سلام كبرات تخاتلتي داسني اكسترا نلومي حدا مقابيت كل التشحن عسران سلستنا بستدالو وزيناتات منقست إثيوبيا متصراي قبنات كينات نقوارات زقبر زلص عري تقاومتات يقوت ممهلاو بصو وقدوس أبونا ماتياس دحرك كينات تقراي نمجمر تأوان مقالة مئتاوم دكتور دبرتسين قبر ميكائيل زركبهم حاموش تقابلات بريزيديوم كونفرنس متياس جزياو محدار تقراي كوينا ممراتهم اب إيرترا بتحت قيد الصنح السلستي مناويان قففت عسا تفتيح مهلاو محبارون فرنسا اب أفريقيا زلو سراويتا كتنك مخانا مقلاصان كالنزا تقالل كخونيو ابزا channel دمان وتر تخاتلتن مخان سبسكرايب كتقبرون نتناي دول ملكت كتطوقون بخبري عدمكم أمنيستي انترناشنال هومان رايت واتشن زركبهم لعلسوسا عالم لخ سيفيلاويان محبرات تطبقت السبعو مسلات ودحورات هاجرات ابدما وكينات تግራይ تفصم ዝተባሃለ ገበናት ንምጽራይ ዝግበር ዘሎ ናጻ መርመራ ንኸበቅዕ መንግስቲ ኢትዮጵያ ዝገብሮ ዘሎ ጻዕሪ ከዓገት ጸዊዐን እተን ዓለም ለኻውያን ተካላት ናብ አባል ሃገራት ባይቶ ሰብአዊ መሰላት ወድሑራት ሃገራት ኣብ ጽሓፈ ደብዳቤ መንግስቲ ኢትዮጵያ ነቲ ወድሑራት ሃገራት ዝምእዘን መርመራ ገበናት ንምቁራጽ ዝዓለመ እማመን ንምቕራብ ብዝሓዞ መደብ ከም ዝተሰናበዳ ገሊጸን መንግስቲ ኢትዮጵያ اب كل التشحن عسران حدا استمسرته عالم لخاو كوميشن مرمر جهس السبعو مسلات بوليتيكاو درخيت زلوي بمزبل كم مقامو جميرو كقاوم صنح خوينو دحر دما ገንዘብ ከይምደበሉ ዝገበረ ጻዕሪ ከይሰመረ ተሪፍዮ ኣብዚ ሓለፈ ወርሒ ምክትል ቀዳማይ ሚኒስትር ተሃገር ደመቀ መኮነን ሕብረት አፍሪቃ እቲ ምጽራይ ገበናት ኩናት ንምቁራጽ ኢትዮጵያ ተካይዶ ዘላ ጻዕሪ ከደገፍ ተማሕጺኑ ነይርዮ እተን ሲቪላውያን ማሕበራትን ተጣበቅቲ ሰብአዊ መሰላትን ግን ነዘብ መንግስት ኢትዮጵያ ዝካየድ ዘሎ ድፍኢት ቅድሚ ሕጂ ተራእዩ ዘይፈልጥን ዓለም ለኻዊ ምጽራያት ገበን نمعنقاف حدغኛ ጅማሮን ክኸውን ከም ዝኽእልን ምዃኑ ሻቁለተን ገሊጸን ብፍላይ ኣብታ ሃገር ኣውሽጥ ተካላት ዝነበረ እምነትና ጎደለን ሰበስልጣን ነተጠበቅቲ ሰብአዊ መሰላት መግፋዕ ብዝቕጽሉን ዘለው እዋን ፍትሕን ተሓታትነትን ናይ ምርግጋጽ ነጥፈታት እቲ ኮሚሽን ውድሑራት ሃገራት ኣገዳሲ ከም ዝኾነ ዘን ተካላት ይኣምና ኣብ ትግራይ ጀሚሩ ናብ ዓፋርን ኣምሓራን ዝለሓመ ኩናት ሓድሕድ ኢትዮጵያ ጀምላው ቅትለት ሰላማውያን ሰባት ሓዊሱ ብኽስታት ከቢድ ገህሰት ሰብአዊ መሰላት ዝተሰነየ ኮይኑ ገሊኡ ድማ መስገበናት ኩናት ከማጣጠን ከም ዝኽእል ودحورات هاجرات مبلغ الذكريو كلهم ابتخوينات استساتفوا وجنات بتجبنات يخصصيهم ابز حلف عمت اور حدار منغو منغستن تግራይን ዝተختم فوليس مع سلام تزامد السلامن ናብ ንብርነት ንምምላስን ዝሕገዝ እኳ እንተኾነ ገበነኛታት ብዝፈጸሙ ወገበናት ከሕተቱ ምዃኖም ዘርኢ ምልክታት ክሳብ ሕጂ ኣይተራእየን መርመራ ኮሚሽን ሰብአዊ መሰላት ወድሑራት ሃገራት ኣብ ኢትዮጵያ ብፍላይ ድማ ኣብ ትግራይ ተፈጺሙ ዝበለ ገበናት አንጻር ሰብአውነት መንግስቲ ኢትዮጵያ ተሓታተ ምዃኑ ከም ዝኣምን ኣብዚ ሓለፈ ወርሕ መስከረም ኣብ ዘውፅኦ ናይ መጀመርታ ጸብጻቡ ገሊጽ ነይርዮ እቲ ሰፊሕ ጸብጻብ ኮሚሽን ሰብአዊ መሰላት ኣብ ኢትዮጵያ ከም ዘመልክቶ ሓይልታት መንግስቲ ኢትዮጵያ እኹል ዕድመን ዝበጽሑ ደቂ ተባዕትዮ ተጋሩ ዕላማት ዝገበረ ጃምላው ቅትለት ፈጺሙ ኣለዎ ክብል ከሲሱ ነይርዮ መንግስቲ ኢትዮጵያ ግና ነቲ ኮሚሽን ሰብአዊ መሰላት ወድሑራት ሃገራት ዝወፀ ጸብጻብ ፖለቲካዊ ድርኺት ዘለዎ ህውኽ ደረጃ ዘይሓለወን ናቶ ኣጀንዳ ዘለዎን ብምባል እዩ ነጺግዎ ኣብ ኢትዮጵያ ክልል ዓፋር ናጻና ንግድን ሰብን መንቀሳቀስ ገና ሙሉ በሙሉ በዘይ መተግባሩ ኣብ ተመለስተ ከቢድ ጸቕጥ ፈጢሩ ከም ዘሎ ኮሚሽን ሰብአዊ መሰላት ተሃገር ኣፍሊጦ እቲ ኮሚሽን ኣውጽኡ ኣብ ዘሎ መግለጺ ኣብ ትግራይ ዝጀመረ ውግእ ናብ ክልላት ዓፋርን ኣምሓራን ድሕሪ ምስፍሑዝ ተመዛበሉ ነበርቲ ክልል ዓፋር ድሕሪ ስምምዕ ሰላም ናብ ቤት ንብረቶም ክምለሱ ስሩዕ ህይወቶም ክመርሑን ይፍትኑ እኳ እንተሃለዉ ብሰንኪ ሕጽረት ቀረብ ሃለኽቲ ነገራት ኣብ ከቢድ ጸገም ወዲቖም ምህላዎም ኣመልኪቱ ኮሚሽን ሰብአዊ መሰላት ኢትዮጵያ ናብ ትክልል ብምኻድ ኣብ ዘካየደ መጽናዕቲ ብፍላይ ኣብ ከባቢታት ሰመራ ዝርከብ ህዝቢ ሃለኽቲ ነገራት ዝጽዓና ዓበይቲ መካይን ብናጽነት ክንቀሳቐሳ ብዘይ ምኽኣለን ወላኳ ናብ ቤቶም እንተተመለሱ ዕዳጋታት ጥርሑ ከም ዝተረፈ ገሊጹ ቅድሚ ሕጂ እቲ ኮሚሽን ካብ ፌደራላዊ መንግስትን ኣህጉራውያን ትካላት ረድኤትን ዝልገስ ሓገዝ ምዕሩይ መቕርሒ ስለ ዘይብሉ ኣብ ትክልል ዝርከብ ህዝቢ ተወፂዑ ምህላው ገሊጹ ነይርዮ ብተወሳኺ ኣብቲ ናይ ኩናት ዞባ ኮይኑ ዝጸንሐ ከባቢታት ዝተተኽለ ነቶክትን ተለፍራፍ ተተኮስትን ብግቡእ ስለ ዘይተኣርየ ንህይወት ህዝቢ ተከባብን ጥሪቱን ኣብ ሓደጋ ኣውዲቕዎ ምህላው ተሓቢሩ ፍሉይ ክንክን اليوم كم نفس صورات هتصانات أكل سنكولانن ناي عدم سب صقانون قبوك كنكنن ناي مدهاني تحكمنان أقولقلوت زيرق بزلو أكل حبرة سبت كل كوينم مهلاوم كوميشن سبعو مسالات إثيوبيا تحساسيبو باتريارك أرثوذكساوي توحدو بيت كريستيان إثيوبيا بوصو وقدوس أبونا ماتياس دحر مزام كينات تግራይ መጀመርታ ጊዜ ናብ መቐላእትዮም باتريارك أرثوذكساوي توحدو بيت كريستيان إثيوبيا بوصو وقدوس أبونا ماتياس ናብ تግራይ ዝተጓዓዙ ኣብ ስነ ስርዓት ቀብሪ ቅድሚ ሒደት መዓልታት ካብ ዝዓለም ብሞት ዝተፈለዩ ሊቀ ጳጳስ መንፈሳዊ ኮሌጅ ቅዱስ ፊራሚናጦስ ኣባ ሰላማ ከሳተ ብርሃን መቐለ ዝነበሩ ብፁዕ አቡነ ዮሐንስ ዳግማዊ ንምስታፍ እዮም باتريارك أرثوذكساوي بيت كريستيان إثيوبيا بوصو وقدوس أبونا ماتياس
ኣብ ሰሜን ኢትዮጵያ ንክልተ ዓመታት ዝጸንሐ ኩናት ካብ ዝጅምር ንድሓር ናብ ትግራይ ዘምርሑ ዘለዉ ንመጀመርታ እዋን እዩ እቶም ፓትርያርክ ኣብ እዋን ኩናት ኣብ ክልል ትግራይ ዝነበረ ኩነታት ብግልጽ ክዛረበሉ እንከለዉ ሰላም ክህሉ ድማ ብተደጋጋሚ ጸዊዖም እዮም ይኹን እምበር መራሕቲ ኦርቶዶክሳዊት ቤተክርስትያን ክልል ትግራይ ኦርቶዶክሳዊት ቤተክርስትያን ኢትዮጵያ ኣብ እዋን ኩናት ኣብ ልዕሊ ጉባኤታት ኣብያተ ክርስቲያናት ትግራይ ዝወረደ ጉድኣት ኣይኮነነትን ኣብ ጎንና ደው ኣይበለትን ብምባል ካብኣ ክፍለዩ ከም ዝወሰነ መግላጾም ዝዝከር እዩ እቲ ደማዊ ኩናት ዘበቃዕ ስምምዕ ሰላም ኣብ መንጎ ፌደራል መንግስቲ ኢትዮጵያን ትግራይን ምስ ተኸተመ ድሕሪ ኣዋርሕ ግን ኦርቶዶክሳዊት ቤተክርስትያን ኢትዮጵያ ምስቶም ኣብ ትግራይ ዘለዉ ኣቦታት ዘለዋ ርክብ ከተመሓይሽ ከም እትደሊ ዝገልጽ ደብዳቤ ሰዲዳ ነይራ ይኹን እምበር ኣብ ትግራይ ዘለዉ መራሕቲ ሃይማኖት ቅድሚ ሕጂ ዘቕረቦ ምኽንያታትን ካልኦትን ብምጥቃስ ውሳነኦም ክቕጽሉ ምዃኖም እዮም መልሲ ሂቦም ፓትርያርክ ኦርቶዶክሳዊት ተዋህዶ ቤተክርስትያን ኢትዮጵያ ብፁዕ ቅዱስ አቡነ ማትያስ ኣብ ስነ ስርዓት ቀብሪ ብፁዕ አቡነ ዮሐንስ ዳግማዊ ንምስታፍ ኣብ ዓለም ለኻዊ ማዕረፎ ነፈርቲ መቐለ ኣሉላ ኣባነጋ ኣብ ዝኣተውሉ እዋን መራሕቲ ሃይማኖት ትክልል ምዉቕ ኣቀባብላ ከም ዝተገብረሎም ተሓቢሩ አቡነ ማትያስ ኣብ ቀብሪ ካብ ምስታፍ ሓሊፎም ኣብ ትግራይ ኣብ ጸንሕሉ እዋን ካልእ ዝተወጠነሎም መደባት እንድሕራሎ ዝተዘርግሐ ሓበሬታ እኳ እንተዘይሃለወ ምስቲ ኣብ ትክልል ዘለዉ ኣቦታት ቤተክርስትያን ከዘራረቡ ግና ትጽቢት ይግበር ኣብ ትግራይ ከተማ መቐለ ኣብ ዝተኻየደ ኮንፈረንስ ምጥያስ ጊዜያዊ ምምሕዳር ትግራይ ነቲ ኮንፈረንስ ዝመርሑ 5 ኣባላት ዘለዎ ፕሬዚድየም ተመሪጹ ብመሰረት ኣብ ደቡብ ኣፍሪቃ ኣብ መንጎ መንግስቲ ትግራይን ፌደራል መንግስትን ዝተበጽሐ ስምምዕ ሰላም ኣብ ክልል ትግራይ ጊዜያዊ መንግስቲ ክትከል ምዃኑ ጀነራል ታደሰ ወረደ ዝመርሓ ኮሚቴ ምጥያስ ጊዜያዊ መንግስቲ ትግራይ ቅድሚ 2 ሰሙን ሓቢራ ነይራ እታ ኮሚቴ ኣብ ዙርያ ምጥያስ ጊዜያዊ መንግስቲ ትግራይ ምስ መንግስቲ ፌደራል ኣብ ጽቡቕ ምርድዳእ ተበጺሑ ከም ዘለውን ገሊጻ ነይራ ሎሚ ኣብ ከተማ መቐለ ኣብ ዝተኻየደ ኮንፈረንስ ምጥያስ ጊዜያዊ ምምሕዳር ትግራይ ዶክተር ደብረጽዮን ገብረ ሚካኤል ጀነራል ታደሰ ወረደ ሊያ ካሳ ዘውድ ኪሮስ መምህር ሙሉእ ወርቂ ኪዳነ ማርያምን ዘጠቓለለ ንኮንፈረንስ ምጥያስ ጊዜያዊ ምምሕዳር ትግራይ ዝመርሕ ፕሬዚድየም ተመሪጹ ብመሰረት ካብ ትግራይ ዝወፀ ዜና ነቲ ኮንፈረንስ ዝመርሕ ፕሬዚድየም ምስ ተመረጸ ነቲ ኮንፈረንስ ዝምልከት ሰነድ ክቐርብ ምዃኑን ኣብቲ ሰነድ ምይይጥ ምስ ተገብረ ሰነድ ምጥያስ ጊዜያዊ ምምሕዳር እውን ንተሳተፍቲ ብንባብ ቀሪቡ ምይይጥ ክግበረሉ እዩ ተባሂሉ ኣብቲ ኮንፈረንስ ፖለቲካውያን ውድባት ሰራዊት ትግራይ መራሕቲ ሃይማኖት ዝተፈላለዩ ውዳበታትን ክፋላት ሕብረተሰብን ተዓዲሞም ከም ዝተሳተፉ እውን ተገሊጹ بحيل بحر إرترا بتحت قيد آتيهم كاب صنحو تشعت يمناويان قففت عسى اتهم سلسته تماليسهم كم زلو بعل مزيق قففت عسى يمن حابيرو مكتل بريزيدنت بعل مزيق قففت عسى محمد العميسن وانا دايركتور ودباتن ماكلات من رقاف عسان عزيز العطيني ابزهب ومقلصي كابتن بحيل بحر إرترا بتحت قيد صنحو تشعت يمناويان قففت عسى اتهم سلسته تماليسهم كم زلون نبيتهم كم استفانون يم قليصم ازوم سب السلطان يمناويان قففت عسى بزحاب تحت قيد انداتو ودب حرات هاجرات سق بالممراصو زلهم كنا نغلصون كلو اتم قففت عسى بحيل بحر إرترا بتحت قيد دحر مئتهم نقل معلتات اب دبيعه تبهل ناي إرترا دسيت كم صنحن بدحريو نامار صفاتنا توسيدم اب تحت قيد خم صنحن قليصم اتم قففت عسى بتوسخي اب تتاسيرهم له زنبرو امار صفاتنا زركب بيت ماسرتي لعلك 200 زبصحو يمناويان قففت عسى كم زلوون قليصم الله كم زفلت يمناويان قففت عسى ببزح نكل مايات إرترا بمسقار عسى عند قففو اب تحت قيد زاتو خوينم اب استفلالي وان دماغ قالك ابهم تفتيحهم نبي من كملو ستر ايميوم بريزيدنت هاجر فرنسا إيمانويل ماكرون من كاي سراويت اب افريقيا زبل فرنسا تخطلو حدش استراتيجي وقعو غيرو بمسرت تمغلصي فرنسا اب افريقيا تصنحه بزح سراويت بمنكاي اتز غدل قصري بسراويت تاهاغور كم زملا خدغبريا از خون زلو روسيان هاجرات معرب افريقيا توسخي وتهدرو دغف كتب مخانا دحر محبر حدش سمون صنيحيو بريزيدنت ماكرون بزحات حيالات هاجرات عالم اب افريقيا صلوان تصعنن كفتره قرقص قدم مجمارن نتحدث استراتيجي امي مولا نتي اب افريقيا زركب وتهدرو مدبرات فرنسا كاب قدم صنحه طنتاو رشاي كبل غليصو يخون بر هاغورو نوطقتتهم امدرس حز صاصحو زلو طرفات غجلتات ممخنيتا فشلت كتكون يبلانيلو نلعلي 10 عامات ابتو زبا انصار عطقات اشبرتي كوغو صنحو حيلتات فرنسا هاغر مالي نغجل واغنر كاب تعدم ندحر نتهاغر غديفو ماوص يوم بريزيدنت ماكرون نتم غجله ناي زفشلو منغستات ناي هيوت مدحني كبل غليصو ابز حلفه طرون سراويت فرنسا كاب بوركينا فاسو كوصو زعدم نعبي تلاعيلو نيريو نحجز تدالو الزيناتات ازينيرو بكالك سب نرغب سلام نعخم